ፍሉጥ ድምፃዊ ዳዊት ነጋ ትማሊ ሰንበት 5 ሰነ 2014 ከም ቋጽራ ግዕዝ ኣብ ኣጋምሸት ከም ዝዓረፈ መሓዙቱን መጻዓበይቱን ኣረጋጊጾም። ዳዊት ነጋ ኣብ ዝሓለፈ ሰኒ ንዘጋጠሞ ሃንደበታዊ ሕማም ስዒቡ ኣብ ከተማ ኣዲስ ኣበባ ናብ ዝርከብ ኣዲስ ህይወት ዝተባህለ ሆስፒታል ኣትዩ ክትትል ክግበረሉ ከም ዝጽንሐውን እቶም ፍልፍላት ሓቢሮም። ቅድሚ ሒደት መዓልትታት ከም ዛዕላ ቢሉ ዝጀመረው ሕማም እናኸበዶ ምስከደ ብዓርቢ ናብቲ ሆስፒታል ከም ዝተወሰደን ክሳብ ትማሊ ሰንበት ኣብ ስሩዕ ክፍሊ ክትትል ሕክምና እቲ ሆስፒታል ከም ዝጽንሐውን ተፈይጸሎም። ኣብቲ ሆስፒታል ሕክምና ክትትል ክግበረሉ ድሕሪ ምጽናሕ ብፍላይ ትማሊ ሰንበት ኣብ ሰዓታት ድሕሪ ቀትሪ ሕማሙ ስለ ጸንዖ ናብ ክፍሊ ጽዑቕ ክትትል ከም ዝኣተወን ምሸት ከባቢ ሰዓት 1 ድማ ካብ ዝዓለም ብሞት ከም ዝተፈለየን እቶም ኣብ ጎኑ ኮይኖም ክከታተልዎ ጽንሑ መሓዙቱ መጻዓበቱን ሓቢሮም ኣለዉ። ዳዊት ነቲ ከም ሰዓል ኣቢሉ ኣብ ዝሓለፈ ሰኒ ዝጀመረ ሕማም ኣብ ገዝኡ ብምዃኑ ንምክልኻል ግሉኮዝ ይወስድ ከም ዝነበረን ምምሕያሽ ካርይ ብዘይምኽኣሉ ድማ ናብቲ ኣዲስ ህይወት ዝተባህለ ሆስፒታል ከም ዝኸደውን ተገሊጾሎም። ኣብቲ ሆስፒታል መጠን ስኳሩ ከም ዝወሰኸ ከነገረን ከሎ ሕማምካ ናብ ኒሞንያ ተሰጋጊረሎ ዝብል እውን ብሰብ ሞያ ጥዕና ከም ዝነገሮ ዝተረኸበ ሓበሬታ የመላኽት። ትማሊ ካብ ዝዓለም ብሞት ዝተፈለየ ፍሉጥ መንእሰይ ድምፃዊ ዳዊት ነጋ ኣብ ኣስከሬኑ ተወሰኸ ምርመራ ክካየድ ምዃኑ እውን ተገሊጾሎም። ኣብ ከተማ መቐለ ተወሊዱ ዝዓበየን ዝተምሃረን ድምፃዊ ዳዊት ነጋ ገና ወዲ 10 ዓመት እንከሎ ወለዱ ብሞት ከም ዝተፈለይዎ ኣብ ሓደ ፕሮግራም ቴሌቪዥን ኣብ ዘካየዶ ቃለ መሕትት እውን ተዛሪቡ ምምሃሩ ይዝከር እዩ። ገና ኣብ ዕድመ ቁልዕነቱ ወለዱ ብምስኣኑ ህይወትን ናብራን ስለ ዝኸበዶ ካብ ሽጋራን ማስቲካን ክሳብ ዝተፈላለዩ ሸቐጣት ተሸኪሙ ኣብ ጎደናታት መቐለ እናዞረ መዓልታዊ ቀለቡ ንምርካብ ክጽዓር ከም ዝተገደደ እውን ይሕብር ነይሩ። ኣብ 15 ዓመቱ ይኸውን ድማ ነቲ ንሙዚቃ ዝነበሮ ፍቕርን ሕልምን ናብ ተግባር ንምቕያር ናብቲ ምርኢታት ሰርከስ ሙዚቃን ተዋስኦን ዝነጥፍ ዝነበረ ጉጅለ ሰርከስ ትግራይ ከም ድምፃዊ ክጽምበር እውን ሕቶ ቀረበ። እዚ ሕቱኡ ብእዋኑ እወንታዊ መልሲ ክረክብ እኳ ተዘይከኣለ ሽዑ ማርሽ ባንድ ብዝብል ናብ ዝፍለጥ ክፍሊ ንክጽምበር ድማ ዕድል ረኸበ። ኣብ ውሽጡ ግን ድምፃዊ ናይ ምዃን ባህግን ሕልምን ስለ ዝነበሮ ደርፊ ምፍታን እውን ኣየቋረፀን። ዓወት ኩሉ ግዜ ኣብ ቀረባና እያ ዘላ ክብል ኣብ ሓደ ቃለ መሕትት ዝተዛረበ ዳዊት እንተዚዕርካን ተስፋ እንድሕር ዘይቆረጽካን ኣብ ዝሓሰብካዮ ደረጃ ምብጻሕ ከቢድ ከም ዘይኮነ እውን ሓቢሩ እዩ። ወለዲካ ብምስኣን ዝጀመረ ብድሆ ህይወት መዓልታዊ ድራርን ብኽራይ ንዝነበሩ ገዛ መኽፈልን ክሳብ ምስኣን ዝበፅሐሎም እዋናት እውን ኣሕሊፉ እዩ። ዳዊት ነቲ ከቢድ ጉዕዞ ፈተና ብጽንዓትን ብጻዕርን እናሰዓረ ብምምጻእ ናብቲ ዝደለዮ ሞያ ድምፃዊ ክሕወስ ከሎ ብፍሉይነት ድምፁን ቃንኡን ብቐሊሉ ንብዙሓት ሰባት እውን ክስሕብ ክኢሉ እዩ። በቲ ሓፊዝ ድምፁ ክሰርሑ ምስ ጀመረ ደርፍታት በቐሊሉ ናብ እዝኒ ሰማዓት ክበጽሑን ተቐባልነት ክረኽበሎምን እውን ኣይተጸገመን። ደኣምና፣ ባባይለን፣ ሕድያት መቐለ፣ ወዛመይ፣ ዘዊደሮ፣ ብነጸላይ፣ ቅዱስ ጸባያ፣ ቸቸኮላታት ዝብሉ ደርፍታቱ ካብቶም ኣብ እዝኒ ኣድነቕቱ በጺሖም ዝለዓለ ተቐባልነትን ንኣዳን ዝረኸቡ ስራሕቱ እውን እዮም። ንጽል ደርፍታት ጥራሕ ብምፍናው ዝፍለጥ ዳዊት ነጋ ሙሉእ ኣልበም ስርሐሉ ዓቕምን ተቐባልነት እንዳሃለዎ ንምንታይ ዘይሰርሐ ዝብል ሕቶ ካብ ብዙሓት እውን በተደጋጋሚ ክቐርብ ይስማዕ እዩ። ናቱ ሓፂር መልሲ ድማ ይሓስብን ይዳለውን ኣለኹ ዝብል ነይሩ። ንመወዳእታ ግዜ ዝሰርሓ ስራሕ ኣጅኹ ትግራይ ዝብል ኣርእስቲ ዘለዋ ኮይና ናፍቆት ስድራ ዝገልጸላ እዩ ነይሩ። ድምፃዊ ዳዊት ነጋ በዓል ሓዳርን ኣቦ ሓደ ቆልዓን ነይሩ። Bye-bye.